ማንኛውም የልማት ስራ ማንኛውም ፕሮጀክት ግቦች አሉት ዓላማዎች አሉ ዝኾነ ይኹን ልምዓት ስራሕ ዝኾነ ይኹን ፕሮጀክት ዕላማታት ኣለዎ እዚ እንትስራሕ ዝኾነ ነገር ንምዕዋት ተባሂሉ እዩ ዝስራሕ ንኣብነት ሓደ ፕሮጀክታት ነጸላ ዓላማ ይህልዎም ነጸላ ዓላማ ማለት ሓደ ፋብሪካ ሳሙና ዝሰርሕ ሰብ እንተወሲድና ነቲ ፋብሪካ ያጣይሾ ፍርያት የፍሪ ይሸይጥ ሽቱ ግልጽ እዩ ሳሙና ምፍራይ እዩ ካብዚ ብዝሓለፈ ድማ ክልተ ሽቶ ዘለዎም ፕሮጀክትታት ኣለው ንኣብነት ክልተ ሽቶ ዘለዉ ፕሮጀክታት ግድብ እንተወሲድና ብሓደ መዳይ ኢነርጂ የፍልፍል ብኻሊእ መዳይ ድማ ንመስኖ ሕርሻ ምስፍሕፋሕ ይጠቅም ካብ መፈለምትኡ እንትስራሕ ንብዙሕ ዕላማ ክስራሕ ይኽእል ካብዚኣቶም ካልእቶም ድማ ልዕሊ ክልተ ዕላማታት ኣለዎም ከምዚኦም ዝበሉ ስራሕቲ ልምዓት ብቐሊሉ ክግለጹ ስለ ዘይኽእሉ ብዙሕ ሽም ይወጸሎም እዩ ንኣብነት ልምዓት ኮሪደር ብነጸላ ዓላማ ዝስራሕ ኣይኮነን ንነጸላ ጥቕሚ ዝውዕል ኣይኮነን ኣብ ውሽጡ ብርክ ዝበሉ ነገራት ይዕውት ኢኮኖምያዊ ማሕበራውን ከባብያውን ሽቶታት ኣለዎ እዚኦም ሽቶታት ብዝርዝር ምርኣይ ንዝኽእል ሰብ ልምዓት ኮሪደር ክንደይ ዝኣክል ድርብርብ ዕላማታት ሒዙ ከም ዝተለዓለ ይግንዘብ ንኣብነት ዓውዲ ኢኮኖሚ ጥራሕ እንተወሲድና ሓደ ስብራት ማክሮ ኢኮኖሚ ኢልና ዘቐመጥናዮ ስእነ ስራሕ እዩ ዝኾነ ይኹን ፕሮጀክት ስራሕ ይፈጥር እዩ ልምዓት ኮሪደር ግና ስራሕ ጥራሕ ኣይኮነን ዝፈጥር እናተሰርሐውን ስራሕ እዩ እቲ ፕሮጀክት ምስተዛዘመ ተወሳኺ ስራሕ ዕድል ይፈጥር እዚ ቀጻልነ ስለ ዘለዎ መበል ካልኣይ ድማ ክእለት ይፈጥር እዩ ልምዓት ኮሪደር ኣዲስ ኣበባ ብርክ ዝበሉ መሃንዲሳት ፈጢሩ እዩ ኣብ ዩኒቨርሲቲ ኣትዩ ካብ ዝረኽቦ ፍልጠት ብዝሓሸ ተግባራዊ ፍልጠት ንኽረኽቡ ገይሩ እዩ እዞም ኣብ ልምዓት ኮሪደር ዝሰርሑ መናእሰይ ኣዲስ ኣበባ ምስ ሰርሑ ኣብ ዝተፈላለዩ ከተማታት ክልል ሚእታዊ ዲዛይን ሰሪሖም ዝሰርሕዎ ህንጸት ተመሊሱ ንዓና ዘድንቕ ነገር የርእየና መበል ሳልሳይ ድማ ምስ ህንጸት ገዛውቲ ተታሒዙ ዘሎ ጸገም ዓብዪ ፈተና እዩ ኮሪደር ምስ ጀመርና ዓብዪ ፈተና ዝነበረ ገዛውቲ ምህናጽ እዩ ድሕሪ እዚ ኣብ 2-3 ወርሒ ኣባይቲ ብቐሊሉ ከም ዝሃነጽና እናተሰምዐ እዩ ዘሎ ኣብ መላእ ሃገር ብኣሽሓት ዝቝጸሩ ኣባይቲ እናሃነጽና ኢና ዘለና እዞም ዝህነጹ ዘለዉ ኣባይቲ ኣካል ልምዓት ኮሪደር እዮም ኮሪደር እንትስራሕ ክፍተታት ትፈልኢኻ ዕላምኡ ትፈሊ እንደገና ዕላምኡ ተጸንዒኻ ንመሳርሒ ኣባይቲ ዘድልዩ ቦታታት ትፈልኢኻ እዚ ምስ ፈለኻ ትኽክለኛ ኣሰራርሓ ገዛውቲ ንክኾኑ ትፈልኢኻ እዚ ዝስራሕ ድማ ብመንግስትን ብውልቀ ሰብሃፍትን እዩ መበል ሳልሳይ ዋጋ እቶም ህንጻታት ኣሎ እዞም ዝስርሑ ዘለዉ ህንጻታት ቅድሚ ልምዓት ኮሪደርን ሕዚ ዘለዎ ዋግኦም ሓደ ኣይኮነን ብመንገዲ ብመብራህትን መንገዲ እግረኛን ብምምሕያሹ ምኽንያት ሕድሕድ ዋግኡ ይውስኽ እዩ ዝኾነ ሰብ ድማ ኣብዚ ዘፍስሶ ፈሰስ ሃፍቲ ዝሓሸ ዋጋ ንምርካብ እዩ እዚ ዓውዲ ብምፍጣር ብዙሓት ሰባት ተኣማሚኖም ኢንቨስት ንኽገብሩ ይሕግዝ ካብዚ ብተወሳኺ ምርኻብ መንገድታት እንተርኢና ቅድሚ ኮሪደር ካብ ከባቢ ሴሚሲ ናብ ማእኸል ከተማ ንስራሕ ምምጻእ ወይ ከዓ ምምላስ ክንደይ ዝኣክል ከም ዝኸብድ ኩሉ ሰብ ዝፈልጦ ጸገም እዩ ኣብዚ ሕዚ እዋን እዚ ጸገም ብልዑል ኩነታት ብዝበሃል ተቐይሩ እዩ መማረጺ መንገድታት ተሰሪሖም ዝነበረ መንገዲ ሰፊሑ መንገዲ እግረኛን መኪናን ፈሊና ኢና ብምኽንያት እዚ ሰብ ብቕልጡፍ ግዜ ናብ ስርሑን ዝደለዮ ቦታ ይበጽሕ ካልእ ድማ ዓውደ ቱሪዝም እንተወሲድና ኣብ ውሽጢ ኢትዮጵያ ከም ባህሪ ኮይኑ ካልእ ናይ ወጻእ ሰብ እንድሕር ዘይተዛሪቡ ባዕሊ ንባዕልና ናይ ምድማጽ ካብ ውሽጢ እንትዝረበካ ናይ ምቕባል ባህልና ትሕዝ ዝበለ እዩ እዚ ንምንታይ ኮይኑ ዝብል ናይ ባዕሉ ምርምርን መጽናዕትን የድሊ እዩ ሕዚ ከተማ ኣዲስ ኣበባ ምዕርግቲ ምዃና ዘይዛረብ ሰብ ዘሎ ኣይመስለንን ቅድሚ ሕዚ ናባና መጺኦም ይዛረቡና እዮም ሕዚ ግና ማሕበራዊ ሚድያ ስለ ዘሎ
ኩላትኩም ትሰምዕዎ ኢኹም እዚ ጥራሕ ኣይኮነን ዓምን ሎምን ዘሎ ቁጽሪ ዕብየት ቱሪዝም ልዑል እዩ እዚ ክብል እንተለኹ ከባቢያዊን ሃገራዊን ማለት እዩ ብሓፈሻ ኣብ ኢኮኖሚን ኮሪደርን እንትንወስድ ኣብ አዲስ አበባ ማእኸል ገይሩ ዝጀመረ ልምዓት ኮሪደር ብልጽግና ኢትዮጵያ ምልክት እያ አዲስ አበባ ካብ ወፃእ ሓዋፂ መጺኡ አዲስ አበባ ጥራሕ ረጊጹ ካልእ ዘለና ሃፍቲ ቱሪዝም ናይ ምርዳእ ዕድሉ ትሑት እዩ ዝኸውን አዲስ አበባ እንድሕር ፈቲዋ ካልእ ተወሳኺ ንምርኣይ ድሌት ይውስኽ ስለዚ አዲስ አበባ ብሓደ መዳይ ምልክት እያ ካልእ ድማ ሓባሪት መንገዲ እያ ንአዲስ አበባ ዝረኣየን ዘድነቐን አርባ ምንጭ ሐዋሳን ባህር ዳርን ንረአይ ይብል ስለዚ አዲስ አበባ ንተወሳኺ ጉዕዞ ብልጽግና ኮይና ተግልግል ማለት እያ ከባቢ አማረ ማለት ብዙ መልኮች አሉት ለምሳሌ ከብክለት የጸዳ ኢንቫይሮንመንት መፍጠር ከባቢ ማዕረገ ማለት ብርክ ዝበሉ መልክዓት ኣለዎ ንኣብነት ካብ ብኽለት ዝጸረየ ከባቢ ምፍጣር ብኽለት ድምጺ ብኽለት ኣየር ብኽለት ርባታት ስርዓት ኣወጋግዳ ርስሓት መንገድታት ዝኣመሳሰሉ ነገራት ተደሚሮም ኣብ ሕድሕድ ሰብ ስእነት ድቃስ ድልየት ምብላዕ ድልየት ምንቅስቃስ ይርቡሽዎ እዮም ዝማዕረገ ገጸ መሬት ናእምሮ ብልዑል ብርኪ ዕርፍቲ ይህብ እዩ ኣብ ጽሩይ ከባቢ ምንባር ጽሩይ ኣየር ምስሓብ ብገንዘብ ዘይትትምኖ ትሩፋት ጥዕና ዘርክብ እዩ ሳልሳይ ድማ ሓለዋ ከባቢ ኣየር እዩ ርስሓት ደቂ ሰባት ተኣኻኺቦም ዝነብሩሉ ዝኾነ ይኹን ከባቢ ብመንጸር ነበርቲ መጠን ርስሓት ብኦኦም ልክዕ እዩ ዝበዝሕ እዚ ርስሓት እናውግደሉ ስርዓት እንድሕር ዘይፈጢርና ተመሊሱ ብኽለት እዩ ዘስዕብ ልምዓት ኮሪደር አዲስ አበባ ብመንጸር ከባቢ ናትናን ናይ ብዙሓት እምነት አዲስ አበባ ዝብል ሽም ጥራሕ እዩ ነይሩ ሕዚ ግና አዲስ አበባ ዝብል ሽም ጥራሕ ኣይኮነን ከም ሽማ ዓንቢባ እያ ጸርያ እያ ናይ ምዕምባብ ነገር ሽማ ጥራሕ እንተይኾነስ መፍለያ እዩ እዚ ዘምጽኦ ድማ ልምዓት ኮሪደር እዩ ብመዳይ ማሕበራዊ ጽሬት መነባብሮ ንምምሕያሽ ዘለዎ ረብሓ ኣብ ሰለስተ እዩ ዝኽፈል ቀዳማይ እንብሎ ተበጻሕነት እዩ ሓደ ሰብ ዝደልዮ ነገር ብዝፈልጦ ርሕቐት ናይ ምርካብ ዓቕሙ ምዕባይ እዩ እዚ ኣብ ቤት ትምህርቲ ጥዕና ሱፐርማርኬትን ሞላትን ኣብ ኩሎም ግልጋሎት እናዓበየ መቐጻል ዘለዎ ነገር እዩ መበል ካልኣይ ድማ በቢሰፈሩ ብዙሓት መዘናግዒ ፓርክታት ተሃኒጾም እዮም ንኣብነት ሓደ ማእኸላይ ኣታዊ ዘለዎ ሰብ ወዱ ኩዕሶ ንምጽዋት ተገዲዱ ፍሬንድሽፕ ምምጻእ የብሉን ብቐሊሉ ኣብ ከባቢኡ ግልጋሎት ምርካብ ይኽእል እዩ ካልእ ሓደ ዝምርዐው ሰብ ግድን ሸራተን ምኻድ ኣለኒ ምባል ትጽቢት ኣይግበረሉን ኣብ ከባቢኡ ብቐሊሉ ምትእንጋድ ይኽእል እዩ ስለዚ ሰባት ኣብ ከባቢኦም ዝደልይዎ ግልጋሎት ብቐሊሉ ምርካብ ዝኽእልሉ ዕድል ተፈጢሩ እዩ ንኣብነት መጻወቲ ኩዕሶ እግሪ ስታድየም ተወሲድና ኣብ ከተማ አዲስ አበባ ልዕሊ 1,000 ዝኾኑ ተሰሪሖም እዮም ዓበይቲ ሰባትን ተፈለጥቲ ቀዳሞ ሰባትን ምስ መናእሰይ እግሪ ኩዕሶ እናተጻወቱ ምርኣይ ልምዲ እናኾነ መጽኡ እዩ እዚ እኹል እዩ እናበልኩ ኣይኮንኩን ምውሳኽ ኣለና ነገር ግና እዚ ብቐሊሉ ተበጻሒ እናኾነ ምምጽኡ ጽቡቕ እዩ እናሰፍዐ እዩ ዘሎ መበል ሳልሳይ ድማ ሰሓብነት ዝምልከት እዩ ሰብሪኡ ጽርያት ኢኹም ይብል ካብ ምንታይ መንጸር ካብ ቀለም ኣቀባብኣ ቀለም ሕውስ ብዝበሎ ከተማ ወይ ገዛ እንተጸኒሑካ ብዙሕ ተይጸናሕኻ ናይ ምርባሽ ኩነታት ያጋጥም እዩ ካልእ ድማ ቀለም ምቕላም ጥራሕ እንተይኾነስ ጽሬት እውን የድሊ እዩ ሕድሕድ ትሪኦ ነገር ብትኽክል ዝተሰርሐ ምዃኑ ንብርሃን እንህቦ ቦታ ብርኽ ዝበለ ምዃን ኣለዎ ኮሪደር ስንጀምር ዋና ዓላማችን የነበረው ኮሪደር እንትንጅምር ቀንዲ ዕላማ ዝነበረ ብዙሓት ሃገራት ርእሰ ከተማኦም ብዙሕ ህዝቢ ስለ ዘለዎም እዚ ምምሕያሽ ኣይከኣለን ብዝብል እምነት 80-100 ኪሎ ሜትሮ ብምርሓቕ ህንጸት ርእሰ ከተማ ዝፍትኑ ኣለዉ ዋና ከተማኦም ብምሕዳግ ካብ ከተማኦም ወፂኦም ካልእ ከተማ ንምህናጽ
ፈቲኖም እዮም ንሕና ካብዚ ብዝወሰናዮ መጽናዕቲ ንዓና ኣያዋጽን ኢልና ኢና ንኣብነት ካብ ኣዲስ አበባ ውፅእ ኢለ ናብ መስመር ቢሾፍቱ ሓደ ብጣዕሚ ምዕሩግ ከተማ እንትንሰርሕ ኣነ ንስኻን ድማ እንትንኸይድ ኣብዚ ዘሎ ባህሊ ስለ ዝኾነ እንወስዶ ክትዓረቕ ኣይኽእልን እንገንሕሉ ስርዓት ርስሓት እንደብርየሉ ስርዓት መንገዲ እግረኛን ፓርኪንግን እንጥቀመሉ ስርዓት እቲ ዝነበረ ይኸውን ስለዚ እቲ ዝሃንጽናዮ ከተማ ቶሎ እዩ ዝባላሸው ኣብዚ እንገብሮ ዘለና ከተማ ምቕያር ጥራሕ እንተይኮነስ ስርዓት ኣነባብራ ምቕያር እውን እዩ ኣብዚ ሕዚ መናእሰይ ኣብ ዝረኸቦ ርስሓት ዝድብሪ ሰብ ኣይፈቱን ዝድብሪ ሰባት እንተሃልዮም ይኹርዮም እዩ ዘጥፉእ ሰባት እንተረኺቡ ይምዕዶም ስለዚ ንሕና እዚ ባህሊ ኢና እናፈጠርና ዘለና ገለ ሃገራት ሓድሽ ከተማ ፈጢሮም ካብ 1,000 ዘይንእስ ሰብ ዝነብረሎም ከተማታት ኣለው ነዚ ከተማ ብቢልዮን ዶላር ኢንቨስት ገይሮም ዝሃነጽዎ እዩ ናትና ልምዓት ኮሪደር እንተሪኢኻ ንብዙሓት ከም ኣብነት ዝውሰድ እዩ ነባር ከተማታት ንምዝማን ህዝቢ ኣብ ዘለወሉ መጠን ዘለዎ ምትዕራይን እናፈጠርካ ምዝባን ምቕያር ይከኣል ብዝብል እዚ ድማ ኣብ ኣዲስ አበባ ልብ ዘለ እዩ ተሰሪሑ ካልኦት ውፅእ ኢሎም እዮም ተግባራዊ ዝገበርዎ ንሕና ግና እናተምሃርናሉ ኢና ዘለና ሓደሽቲ ንእንሰርሖም ስራሕ በሪ እናኸፈትና ኢና ኢንፍራስትራክቸር ላይ ኢንቨስት ማድረጋችን የሚቀጥል ይሆናል ለምሳሌ ቤት ኣብ መሰረተ ልምዓት ኢንቨስት ምግባር ክንቅጽለሉ ኢና ንኣብነት ሕጽረት ገዛ ኣሎ ሕቶ ገዛ እውን ኣሎ ውልቀ ሴክተር ኣባይቲ ህነጽ እንተልና ኣይኸውንን ንሕና ንውልቀ ሴክተራት ክነመቻቸው ኢና ምስ ውልቀ ሴክተራት ተዋዲና ክንሰርሕ ኢና ብውልቀ ድማ መንግስቲ ሓሲቡ ተሊሙ ኢንቨስት ክገብር እዩ እዚ እንተኾይኑ እዩ ኣብ ዝሓፀረ እዋን ድልየት ሰባት ንምምላእ ይሕግዝ ማለት እዩ ንሕና ኣብ ወፃእ እንሰምዖ ይኹን እንተልና ናትና ነበራዊ ኩነታት ኣብ ኣቶም ምስ ዘሎ ስለ ዘይመሳሰል ኣባና ኣይሰርሕን ባህሪ መንግስታት ኢዳእታውነትን ኣሰራርሐን ሓደ ክኸውን ኣይኽእልን መምሃር ግን ክህልው ይኽእል ዘርፈ ብዙ ግቦች ያሉት ነው ጥቂቶቹን ለማንሳት አንደኛው ልማዓት ኮሪደር ብርክ ዝበሉ ረባሓታት ኣለዎ ብውሕዱ ንመልዓል ቀዳማይ ምዕውል ትራንስፖርት እዩ ስርዓት ትራንስፖርት ምዕውል ምዃን ኣለዎ እዚ ክበሃል እንተሎ ኣብ ኣዲስ አበባ ልዕሊ 5 ሚልዮን ዝነብረላ ከተማ ብዓሻዓ ዝቁፀሩ መኻይን ዘለዋ ከተማ እያ ንኣብነት 1 ሚልዮን መኪና ኣሎ ኢልና እንተወሲና ወይ ከዓ 6-7 ሚልዮን ህዝቢ ኣሎ ኢልና እንተወሲና ጠመተ መንግስቲ ዝነበረ ነዘን 1 ሚልዮን ዝኾነ መኻይን መንገዲ ምስራሕ ዝብል እምበር ነዞም 5-6 ሚልዮን ዝኸውን ህዝቢ መንገዲ ምምዕራይ ዝብል ሓሳብ ኣይነበረን ኣብ ኢትዮጵያ ብሚልዮን ዝቁፀሩ ኣካል ጉዳ ኣለው ነዚኦም ተሓሲቡ ዝተሰርሐ መንገዲ ኣይነበረን መኪና ኣይደሊን ሳይክል እዩ ዝሕሸኒ ኢሉ ዝገዝእ ሰብ እንተሃልዩ ንሳይክል ዝኸውን መንገዲ ኣይነበረን ስማርት ትራንስፖርት እንትንብል እዚኦም ኩሎም የማልእ ካብዚ ብዝሓለፈ ቅድሚ 3-4 ዓመታት ብዙሕ ፓርኪንግ ስለ ዘይነበረ ኣብ ዝሓለፉ 5 ዓመታት ኣብ ውሽጢ ኣዲስ አበባ ብዙሕ ዝበሉ ፓርኪንግ ተሰሪሖም እዮም ኤሌክትሪክ መኪና ምልኢት መምልኢ ምርካብ እዚኦም ኩሎም ንትራንስፖርት ስርዓት ዘቀላጥፉ እዮም ምስዚ ተታሒዙ ጥፋኣት እንተጥፊኻ መምላጥ ኣይትኽእልን በቢቦትኡ ካሜራታት ኣለው ብቐሊሉ ገበነኛ ምትሓዝ ትኽእል ኢኻ ስለዚ ስማርት ትራንስፖርት ሓደ ኣካል ልምዓት ኮሪደር ስለ ዝኾነ እዚ ድማ ጽቡቕ ውፅኢት እናረኽብናሉ ኢና መበል ካልኣይ ግልጋሎት ወሃባ እዩ ንኣብነት ሞባይል ግልጋሎት ሓበሬታ እትረኽበሉ ስማርት ፖሊስ ስቴሽን ኣብ ከባቢ ቦሌ ተሰሪሑ እዩ እዚ ድማ እናተስፋሕፈሐ ክቕጽል እዩ ሓደ ሰብ ጸገም እንተጋጥሞ ብቐሊሉ ናብ ፖሊስ ጣብያ ብዘይምኻድ ነቲ ጉዳዩ ብቐሊሉ ብስልኩ ምጥቃም ይኽእል እዩ ፖላዊስ ብቐሊሉ ብቨርቹዋል ስርዓት ተመዝጊቡ ዝደለዮ ግልጋሎት ምርካብ ይኽእል እዩ ግልጋሎት መሰብ እንተወሲና ቁልጡፍ ግልጋሎት ካብ ዝህቡ ትካላት ቴክኖሎጂ ሓደ እዩ ንኣብነት ግልጋሎት መብራህቲ ማይ ኣባይቲ ቴሌኮም ዝኣመሳሰሉ የማልእ እዩ ቅድሚ ሕዚ 1 ኪሎ ሜትሮ መንገዲ እንትስራሕ ንመብራህቲ ይኳዓትን ይቕበርን ድሕሪ 15 መዓልቲ ቴሌ ይኹዕት ምስ ቀበሮ ንድሓር መሊሱ ኣይደፍኖን
ከምዚ እዩ ነይሩ ኣሰራርሑ ሕዚ ልምዓት ኮሪደር ኣብ ዘለወሉ ቦታ እዞም ትካላት እዚኦም ተዋዲዶም ብሓባር እዮም ዝሰርሑ ዝጽገን ነገር እንተሃልዩ እውን ተመሊሱ ንኸይባላሸው ተገይሩ እዩ ዝስራሕ በዚ ምኽንያት ግልጋሎቱ ዝተቀላጠፈ ኮይኑ ሰባት መብራህትን ማይን ቋሪጹ ዝብል ጸገም ነገር ሙሉእ ንሙሉእ ዋላኳ እንተተፈትሐ ቶሎ ኢልካ ንምጽጋን ዘኽእል ዕድል ፈጢሩ እዩ መበል ሳልሳይ ልምዓት ደንደስ ሩባታት እዩ ሓምለዋይ ልምዓት እንታይ ዓይነት ረብሓ ኣለዎ ተባሂሉ ኣይዝረብን ብጣዕሚ ጠቃሚ እዩ እዚ ከዓ ኣካል ልምዓት ኮሪደር እዩ ጥዕንኡ ዝተሓለወ ማሕበረሰብ መፍጠሪ መንገዲ እዩ ሕዚ ሰባት ምሸት በእግሮም ይንቀሳቀሱ እዮም ምስ ቤተሰቦም ኮይኖም እንትንቀሳቀሱ ብጣዕሚ ሕጉሳት ይኾኑ እዚ ድማ ከም መንግስቲ ጥዕንኡ ዝተሓለወ ማሕበረሰብ ምፍጣር ትልሚ ምዃን ዘለዎ እዩ ካልእ ድማ ስማርት ቴክኖሎጂ እዩ እንደልዮ ነገር ምርኣይ ስማርት ስክሪናት ኣለው ስማርት ላይታት ኣለው መረዳእታ እተኣኻኽበሉ ሴንተራት ኣለው እዚኦም ቨርቹዋሊ እንቆጻጸረሎም መንገድታት ኣለው ዋላኳ ብዙሕ ዝቐሬና ነገር እንተሃለወ እናተጓዓዘሉ ዘሎ ከይዲ ብጣዕሚ ተስፋ ዝተገበረሉ እዩ ንኣብነት ዲጂታል አይዲ እንትማላእ ንበል ሓደ ሰብ ኣብ ዝኾነ ኣካል ሓደጋ እንተብጽሕ ብፍጥነት እንትገንሕ ናይቲ መኪና ፕሌት ጥራሕ እንተይኾነስ ዝውሰድ ናይቲ ሰብኣይ ፎቶኡ እንትውሰድ እቲ ሰመንዩ ኣበይ እዩ ዝነብር ዝብል ኣከራኸሪ ዛዕባ እዩ ኣብ ዝቕጽል እዚ እናተማልአ እንትኸይድ መንነቱ ስለ ዝፍለጥ ስጉምቲ ንምውሳድን ንምስትኽኻልን ዕድል ይፈጥር ልምዓት ኮሪደር ከምዚኦም ዝበሉ ነገራት ጠቕሊሉ ዝሓዘ ብብዙሕ መዳይ መነባብሮ ህዝብና ዘማሓይሽ ተባሂሉ ክውሰድ ይኽእል ሪቨርሳይድ በደንብ ገና ልምዓት ደንደስ ሩባ ብደንቢ ጎሊሁ ስለ ዘይተረኣየ ክንደይ ዝኣክል ሰብ ከም ዝረኣየ ብዙሕ ኣይፈልጥን እምበር ካብ ዝተሰርሑ ስራሕቲ ልዑል ግምት ካብ ዝወሃቡ ስራሕቲ ሓደ እዩ ኣብ ኣዲስ አበባ 50 ኪሎ ሜትሮ ዝኸውን ልምዓት ደንደስ ሩባ ኣብ ከባቢ 8 ሩባታት እናተሰርሐ እዩ እቲ ሓደ ካብ ጫፍ እንጠጦ ብፒያሳ ቋሪጹ ብፒኮክ ዝኸይድ እዩ መብዛሕትኦም ሩባታት እናተራኸቡ ዝኸድሉ ቦታታት ኣለው ብዙሓት ሃገራት ልምዓት ደንደስ ሩባ እንትሰርሑ እቲ ማይ ዝውሕዘሉ ጥራሕ ብእምኒ ኣጸቢቖም ሰሪሖም እዮም ናትና ፍልይ ዘብሎ ግና ካብቲ ሩባ ዝኸድሉ ጎናጎኒ ከም ቦትኡ 50 ሜትሮ ዝበጽሕ መንገዲ እግረኛ ዘለዎ እጽዋት ዘለዎ መዘናግዒ ቦታ ዘለዎ ንኽትሪኦ ብጣዕሚ ሰሓቢ ዝኾነ ስራሕ እዩ ጽባቐ ብዙሓት ከተማታት ሓምለዋይ ምዃንን ጥራሕ እንተይኾነስ ኣብ ኣፍ ሩባ ምዃነን እዩ ባሕርን ቃላይን ዘለወን ከተማታት ተደለይቲ እዮም ኣዲስ አበባ ኣጋጣሚ ኮይኑ ጸባይ ኣየራ ብጣዕሚ ምቹው እዩ ሓምለዋይ ምዃን ትኽእል ኮይኑ ግና ማይ የብላን እዚ ክፍተት ዝመልእ ልምዓት ደንደስ ሩባ እዩ ሓምለዋይ ጽሩይ ኣየር ምጫን ሰላም ዝህብ እዩ እዚ ንምምዕራይ ልምዓት ደንደስ ሩባ እንትዛዘም መነባብሮ የማሓይሽ እዩ ዲጂታል ቴክኖሎጂ በራሱ ከዋና ዋና አምስት ግቦቻችን አንደኛው ግብ ነው ዲጂታል ቴክኖሎጂ ካብቶም 5 ሽቶታትና እቲ ሓደ እዩ በኻልእ መንገዲ ድማ ንሳቶም ካልኦት ሽቶታት ዘተኣሳስር እዩ መሰረ ልምዓት ዲጂታል ዝማዕበለለን ሃገራት ትምህርቲ ክስፋሕፋሕ ኣይኽእልን ጥዕና ክመሓየሽ ኣይኽእልን ሕርሻ ናብ ዕዳጋ ክሰጋገር ኣይኽእልን ኢንዱስትሪ ክዓቢ ኣይኽእልን ዕብየት ዝበሃል ነገር ቴክኖሎጂ እንድሕር ዘይተማልአ ኣይኸውንን ምኽንያቱ እውን ዝኾነ ነገር ዝልካዕ ብፍርያት ጥራሕ እንተይኾነስ ብበዝሒ ፍርያት እዩ ኣብ 1 ሄክታር 10 ኩንታል ምፍራይን 100 ኩንታል ምፍራይን ይፈላለ እዩ ኣብ ሓደ ፋብሪካ ኣብ ሓደ ሽፍቲ 100 ሸሚዝ ምፍራይ ኣብ 3 ሽፍቲ ብርክ ዝበለ ምፍራይ ይፈላለ እዩ ነዚ ሁሉ ዘቀላጥፍ ቴክኖሎጂ እዩ ንኣብነት ቀድሚ 4-5 ዓመት 4G ዝበሃል ኢንተርኔት ኣይፍለጥን ሕዚ ግና ካብ 1000 ንላዕሊ ዝኾና ከተማታት 4G ኢንተርኔት ኣለወን ዳታ ኣብ ዝተረኸበሉ ቁጽሪ ብቨርቹዋል ምሕካም ይኽእሉ ስራሕ ምርካብ ይኽእሉ ቨርቹዋሊ ስራሕ እናተስፋሕፈሐ እዩ ዘሎ ብሓፈሻ ቴክኖሎጂ ብርክ ዝበሉ
ከም ወታደራዊ ጥዕና ትምህርቲ ዘይበ ኣነባብራን ትራንስፖርትን ይነክእ እዩ ንሕና ሓድሽ ነገር እንትመጽእ ከም ዝግበአና ስለ ዘይነኣምን ንኻልኦት ከም ዝግብኦም ነኣምን እዚ ድማ ምስ ሓለፈ ብጸጸት ንሽወድ እዚ እንተነኣሰ ደቅና ኣብ ዕዳጋ ብቴክኖሎጂ ንኽወዳደሩ ይገብሮም ዝሰልጠነ ሓይሊ ሰብ ንምፍጣር እውን ይሕግዝ እዩ ብዙሕ ነገር ብርቂ ዝኾነና ብሕጽረት ቴክኖሎጂ እዩ ብዙሕ ነገር ቀሊል ዝኾነልና ድማ እዚ ቀረብ ብዝረኸብናዮ ቁጽሪ እዩ ኣብ ውሽጢ ኢትዮጵያ እናተሰርሖ ዘሎ ድማ ቀዳማይ መሰረተ ልምዓት ቴሌኮም እዩ እዚ ድማ ብዙሕ ነገር እናቀየረ እዩ ዘሎ ሳይንስ ሙዚየም እንተሪእና ብጣዕሚ ብዙሕ ነገር ኢንቨስት ተገበረሉ እዩ ንኣብነት ሄሊኮፕተር ምብራር ዝደሊ ሰብ ድሮን ምርኣይ ዝደሊ ሰብ ዓበይቲ ኣውሮፕላን ምብራር ዝደሊ ሰብ ምንቅስቃስ ስፔስ ዝደሊ ሰብ አርቲፊሻል ኢንተለጀንስ ምርኣይ ዝደሊ ሰብ ኣብ ፍርቂ መዓልቲ እንተሃዊጹ ብዙሕ ነገር ምምሃር ይኽእል እዚ ድማ ብዙሕ ረብሓ ኣለዎ አርቲፊሻል ኢንተለጀንስ ኣብ ኣፍሪካ ቀዳማይ ትካል ዝሃነጽና ኢና ነዚ ድማ ዩኒቨርሲቲ እናሰራሕና ኢና ዘለና እዚ ንዓና ንኣፍሪካን ከም ዝኸውን ጌርና ኢና ንሃንጽ ዘለና እዚ ውጽኢት እንሪኦ ከም መንገዲ ኣየር ኢትዮጵያ እዩ መንገዲ ኣየር ኢትዮጵያ ቅድሚ 89 ዓመት እንትህነጽ ኣብቲ እዋን ንሱ ዝነበረ ሰብ ጥቕሙ ዘይኽርዳእ ይኽእል እዩ ሎሚ ግና ብብርኪ ኣፍሪካ ኩርዓትና እዩ ምስ እዚ ተታሒዙ ቴሌኮምን ፖስታን ምውሳድ ንኽእል ኢና ንኣብነት ሺፒንግ ላይን እንተወሲድና ኣብ ውሽጢ ኣፍሪካ ካባና ቀጺሉ ግብፂ እዮም ከምዚ ዓይነት ትካል ዘለዎም እዚ እውን ንካናል ትራንስፖርት እዩ ግን ድማ በሪ ባሕሪ ዘይብሉ ዓብዪ ሺፒንግ ላይን ዘለዋ ብሕታዊት ሃገር ኢትዮጵያ እያ እዚ ምጥንኻርን ምዕባይ እንተተኻኢሉ ብዙሕ ረብሓ ከምጸልና ይኽእል ስለዚ አርቲፊሻል ኢንተለጀንስ ልክዕ ከም ካልኦት ትካላት ዓብዪ እዩ 5 ሚልዮን ኮደርስ ኢልና ዝጀመርናዮ ፕሮግራም 3.5 ሚልዮን ዝኾኑ ሰባት ስልጠና ወሲዶም ሰርቲፋይድ ኮይኖም እዮም ኢትዮጵያ 5 ሚልዮን ኮደር ፈጢራ ማለት ካብ ኣፍሪካ ዝሓሸ ንኸውን ማለት እዩ ብቨርቹዋል እንትንሰርሕ ተቆፂርና እንትንሰርሕ ስራሕ እውን እንትንፈጥር ጽቡቕ እዩ ዝኸውን ውጽኢቱ ካልእ ድማ ፋይዳ እንትንወስድ ዲጂታል መለለይ ካርድ ኢንሃውስ ኢና ዝሃነጽናዮ ከባቢ 35-36 ሚልዮን በጽሕና ኣለና ካብዚ ሓሊፉ ካብ ኢትዮጵያ ወፃእ ኣብ ዛምቢያ ኮንትራት ፈሪምና ናትና ስርዓት ምሻጥ ጀሚርና እዚ ካብ ሃገር እናወፀ እዩ ዘሎ ፌንቴክ እንትወሲድና ን5-6 ዓመት ኣብ ውሽጢ ኢትዮጵያ ስርዓት ክፍሊት ዝበሃል ነገር ብስልኪ ታመሓላልፍ ትዕድግ ትሸውጥ ቲፕ ትህቢኻ ዋላ እኳ ብዙሕ እንተቐረየና ብልዕል ኩነታት ተማሓይሹ እዩ ስለዚ ሲስተምና ተደላይ ኮይኑ ናብ ሃገራት ኣፍሪካ ንዕዳጋ ኣብ ምውፃእ ይርከብ ኣብ ቴክኖሎጂ ብዙሕ ነገር ኢና ንሰርሕ መሰብ ሓዊሱ ኩሎም ሲስተማትና ምትእሳር ናይ ከተማ ሲስተማትና ምትእሳር ካብ ሓደ ማእኸል ቨርቹዋል ክፍሊ ወይ ከዓ ስራሕትና ብዳሽቦርድ ምክትታል ከምዚኦም ዝበሉ ጉዳያት ስራሕቲ ዘቀላጥፍን ዘቕልሉን እዮም ኣብ መዓልቲ 10-15 ኣኼባታት ንገብር ኢና እዚ ከዓ ብቨርቹዋል እዩ ቅድሚ ሕዚ እንተዝኾን ንዑ ተመለሱ እንትበሃል ነዳድን ግዜን ይውድ እዩ ሕዚ ግና ብቨርቹዋል ንእከብ ብዙሕ ስራሕ ምስ ክልላትን ሚኒስትራትን ብምኽንያት እዚ ብዙሕ ዛዕባታት ንኽንውግን ዕድል ሂቡና እዩ ከም ሃገር እውን ዘይነዓቕ ዕቤት ኢኮኖሚ እናምፀ እዩ ዘሎ ብዙሕ ስራሕ ትጽቢት ይግበር ኮይኑ ግና ዝጀመርናዮ ተስፋ ወሃቢ ምባል ይከኣል በኢትዮጵያ በሁሉም መስክ አስተማማኝ ፋውንዴሽን ጥለን እናልፋለን ኣብ ኢትዮጵያ ኣብ ኩሎም ዓውድታት ኣተኣማማኒ ፋውንዴሽን ወይ ከዓ መሰረት አንቢርና ክንሓልፍ ኢና ብፖለቲካ ብኢኮኖሚ ብዲፕሎማሲን ብወታደራዊ ዓቕምን ንትውልዲ ዝኸውን ፋውንዴሽን አንቢርና ክንሓልፍ ኢና እዚ ነገር ንኸይዕወት ዝፍትኑ ሓይልታት ክህሉ ይኽእል እዮም ንሕና ንዞም ዕንቅፋት እናፈታሕና ዝሓሰብናዮ ነገር ንምዕዋት ንዝተዋሃበና እዋን ንምዕዋት ቀትርን ለይትን ክንሰርሕ ኢና ደቅና ድማ ክቕጽልሉ እዮም ኢትዮጵያ ኣብ ውሽጢ 10-20 ዓመት ኣብ ኣፍሪካ ምዕብልቲ ሃገር ንክትኾን ዘኽእል መደላደል ምስ ኣንበርና ንድሓር ን100 ዓመት ዝዘልቕ ብልጽግና ክነረጋግጽ ዘኽእል ስራሕ
ሙሉእ ኣፍሪካ ዝበጽሕ ከም ዝኽእል ተስፋ ይገብር ኢትዮጵያ ተድንቕ ምዃናን ታሪኽ ጸገም ምዃና ሃፍታ ምዃናን ነዚ ድማ ብዘረባ እንተይኾነስ ብተግባር ገሊጽና እናርኤሉ ሕዚ እዩ ዓበይቲ ግድባት እናሃነጽና እናዓወትና ኢና ፋብሪካ ማዳበርያ ፋብሪካ ዘመናዊ ድኽዒ እናሰራሕና ኢና ፋብሪካ ጋዝን ነዳድን እናሰራሕና ኢና بمداي حرشا إنا سرحنا إندستري ون إنا تنقاقها كتماتات إنا تنقاقحو زركبلو جرامي وانيو إيكونومينا بخلو عودي أب عالم كالتفع عبيد كابزلون حاجرات حانتي إثيوبيا زيدما كغزليو ناتين نات كان دكنا زمعرقت استوكبت زحاشتن إثيوبيا كم تخون ولا حانتي تريلن الناس حقكم بتسفان بأمنة وفرو زبل تساقت إثيوبيا كتركبوا إخم زبل ملأخت إزلني